የለኒ። ልበይ ነፈረት ከም ቆቓሕ። ቃሕ የልክዎ ሽምጠይ ተማሕቆት ኣብ ሕቕፎ ክትምቋሕ። ናቱ ቋሕ፣ ናተይ ቋሕ፣ ናይ ቋሕ ቃሕ። ክቡራት ፈተውቲ ግጥሚ፣ ሎመዓልቲ ኣጋጣሚ ኮይኑ ኣብ መበል 10 ዓመት ሕልፈት ናይ ክቡር ገጣማይ ተስፋማርያም ወልደማርያም ግጥሚ ከንብብ ተዓዲመ። ስለዚ ካብ ኣብ ዙም ብቐጥታ ጥራይ ዘንብቦ ኢለ ተመንየ ኣብ ስቱድዮ ኣትየ ከምዚ ቢለ ነቢበዮ። ስለዚ ሰናይ ምክትታል። ንዝያዳ ብዛዕባ ክቡር ገጣማይ ተስፋማርያም ወልደማርያም ካልእ መዓልቲ እየን ምሄን ክንበሃል ኢና። ንሕጂ ግን ምስ ምስትምቓር ግጥምታቱ እገድፈኩም ዝብለኩም ሓፍትኹም ሳባ ኪዳነ ካብ ፓሪስ። ግዳይ ናይ ወቕዓዊ ፍቕሪ። ቃሕ የለኒ ልበይ ነፈረት ከም ቆቓሕ። ቃሕ የልክዎ ሽምጠይ ተማሕቆት ኣብ ሕቕፎ ክትምቋሕ። ናቱ ቋሕ፣ ናተይ ቋሕ፣ ናይ ቋሕ ቃሕ። ብሓጋዩ በርቂ እንዶ ወቒዑ፣ እንኮ ማሕታ ንኽልተ ኣጥቂዑ፣ ከም ዝሎ ድዩ ፍቕሪ ናይ ቅጽበት ናይ ወቕዒ። ኣንታ ዓውድታት ትቕርም እትዕሰብ እውን ቀውዒ ቀውዒ፣ ንቐደም ከየዝሃምካስ ንደመይ በቋራጭ ተውዒ። እፈትወካ ከም ዘይፈትወካ ኣምሲለ፣ እነኹልካ ብሓንቲ ኢደይ ተኸዊለ። ጎተናኻ ቆሚጦ ኣካ ዕሙር ከም ዳዕሮ ዘጽልን። ዳግማይ ካብ ረኣኹኻ ፈሪሐ እምበር መልኩ ዕልል። ብዝናፍቐካ ኣረቂ እሞ ጉስሞ እኳ ገስዕ ዒራ ዘይርከብ ብኡ ኣቢሉ ንዓኻ ዘረስዕ። ዝሃበኒ ተጸሚመ ሕጅስ ክርሕቀካ ለይተይ ትምጻእ ምስ ሕነታተይ ብኹሉ ክሰርቀካ። ኣታ ኣታ በተኸየይ ወድዞም ጎላሉ ብቐትሪ ስዒመካስ ደሞ ክብል ኣሉ። ገጣማይ ተስፋማርያም ወልደማርያም፣ ንባብ ብሳባ ኪዳነ፣ 2025፣ ፓሪስ። ናብታ ንሕጂ ከንብባ ተዳልየ ዘለኹ ካልኣይቲ ግጥሙ ምስ እንሓልፍ ከኣ፣ ጓል ሓማሴን ጻዕዳ እያ ትብል ኣርእስታ። ከምዚ ኸኣ ትንበብ። ጓል ሓማሴን ጻዕዳ። ቅድሚ ኩሉ እንቋዕ ዓወት ኣበሰረና። ወዲ ወለደና ኣምሓራይ እንተዝስዕረና፣ እቶ እቶ ንዓይ ንዓኺ እንታይ ምጠበረና? ንጸጉሪ ርእስኺ ድሮ ምስንባትና፣ ብዘመናዊነትኪ ብድንግልኪ ፈለማ ምስ ደፈንክዮ ትርጉም ናይቲ ቁኖ፣ ንስልጣን ናይታ ለይቲ ዋሕዚ ኣራግጽ ናይ ዓመታት ዝገበረ ተገበረ፣ ወላ ዘይንክዮ። ጎተናይ ሰማይ ኣብጺሐልኪ፣ እንተ ንዝኽርኺ እንተ ንፍቕርኺ ሽላታት ኣውቂዐልኪ። ጓል ሓማሴን ጻዕዳ፣ ካብ የማን ንጸጋም ንቐጥዕታት ሽርቦኺ፣ ደደቂቑ ብደቂቑ ፈፍርዩ ብፍርዩ ጋእ ከይበልኩ ሰሚለ እንተ ዝንጽሮም። ጓል ሽማ ንጉስ ብሪ፣ ካብ የማን ንጸጋም ንነፍሲ ወከፍ ቅብጥሮት ናይ ርቦታትኪ ከየስገጥኩ ተሪለ በብሓደ እንተ ዝዝርዝሮም። መሰንበደኪ ዶ እቲ ሽምዳደ ቺዳን ናይ ዝካሬ፣ መንብዓኪ ዶ እቲ ኣደዳ ትንቢት ናይ ፍካሬ። ገጣማይ ተስፋማርያም ወልደማርያም፣ ንባብ ብሳባ ኪዳነ፣ 2025፣ ፓሪስ። እዘን ግጥምታት እዚኣተን ካብታ ህያው ደብሪ እትብል መጽሓፉ ዝተረኽባ እየን። የቐንየለይ፣ ሰሰናዩ።